ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ክኢላዊ ዓቕሚ ንምምዕባል ኣብ ዝግበር ዘሎ ወፍሪ ኣበርክቶኦም ከዕዝዙ ጻውዒት ቀሪቡ። ኣብ ዞባ ዓንሰባ ምህርቲ ማንጉስ ክብ ንምባል ዝተኻየደ ጎስጓስ ኣተባባዒ ውጽኢት ከም ዝተረኽቦ ተገሊጹ። ኣብ ዞባ ጋሽ ባርካ ብጉድለት ጽሬት ዝመጹ ሕማማት ንምቁጽጻር ውጽኢታዊ ስራሕ ይካየድ ኣሎ። ኣሜሪካ ዝያዳ ቀረጽ ትውስኸሉ ዘላ ንብረት ብትካላት ካልኦት ሃገራት ዝፈሪ ምዃኑ ቻይና ሓቢራ። መንግስቲ ሶርያ ብሰንኪ ውግእ ተሰዲዶም ዝጸንሑ ዜጋታቱ ናብ ዓዶም ክምለሱ ጸዊዑ። ክኢላዊ ዓቕሚ ብሓፈሻ፣ ብፍላይ ድማ ጸጋታት ባሕርና ብዝግባእ ኣብ ወጻኢ ዝነብሩ ዜጋታት ብትምህርቶምን ተመክሮኦምን ኣበርክቶኦም ከዕዝዙ ጻውዒት ቀሪቡ። ነዚ ጻውዒት እዚ ዘቕረበ ዲን ኮሌጅ ስነ ፍልጠትን ቴክኖሎጂን ባሕሪ ዶክተር ዘካርያ ዓብደልከረም ኮይኑ፣ ልምዓታዊ መደባትን ገስጋሱን ንምዕዛብ ዑደት ምስ ዝገበሩ ካብ ወጻኢ ዝመጹ ኤርትራውያን ኣብ ዝገበሮ ርክብ እዩ። ንቐጻሊ ገስጋስ ምዕባለ ሃገር ጎኒ ጎኒ እቲ ብመንግስቲ ዝካየድ ዘሎ ጻዕሪ፣ ዜጋታት ሞያኦምን ዓቕሞምን ፍልጠቶምን ኣብ ዓወት ሃገራዊ መደባት ከውዕሉ እዋኑ ምዃኑ ብተወሳኺ ገሊጹ። ዶክተር ዘካርያ ስዒቡ፣ በብከባቢኡ ተደኲነን ዘለዋ ኮሌጃትን ኣብያተ ትምህርቲ ስነ ኪነትን ኣብ ምምዕባል ክኢላውን ሞያውን ዓቕሚ ብቐሊል ዘይጥመት ኣስተዋጽኦ ይገብራ ከም ዘለዋ ብምግላጽ፣ ዝሓሸ ዕድላት ትምህርቲ ዝረኸቡን ዝሰጎሙን ኣብ ወጻኢ ዝነብሩ ዜጋታት በብዓውዶም ኣበርክቶኦም ምስ ዘዕዝዙ፣ እቲ ውጽኢት ዝዓበየን ዝደመቐን ከም ዝኸውን እምነቱ ገሊጹ። እቶም ካብ ወጻኢ ዝመጹ ዜጋታት መንእሰያት ብዝተማሃርዎ ዓውዲ ኣብ ሃገራዊ መደባት ንዝገብርዎ ዘለዉ ኣበርክቶ ዘለዎም ኣድናቖት ብምግላጽ፣ ኣብ ወጻኢ ዝነብሩ ምሁራት ተመሳሳሊ ኣበርክቶ ዝገብርሉ መደባት ንምድንፋዕ ብስድራ ቤትን ማሕበረ ኮምን ደረጃ ክነጥፉ ድልዋት ምዃኖም ብተወሳኺ ኣረጋጊጾም። ኣብ ዞባ ዓንሰባ ምህርቲ ማንጉስ ክብ ንምባል ኣብ ሓረስቶት ዝተኻየደ ጎስጓሳት ኣተባባዒ ውጽኢት ከም ዝተረኽቦ ኣብ ጨንፈር ሚኒስትሪ ሕርሻ ክኢላ ልምዓት ኣሕምልትን ፍረታትን ኣቶ ከሰተ ጎይትኦም ሓቢሩ። ኣብቲ ዞባ ኣብ ዝርከብ 652 ሄክታር ጀራዲን እቲ ዝዓበየ ክፋሉ ብኣግራብ ማንጉስ ዝተሸፈነን ካብ ንኡስ ዞባ ዒላ በርዒድ ክሳብ ንኡስ ዞባ ሃበሮ ከም ዝዝርጋሕን ዝጠቐሰ ኣቶ ከሰተ፣ ከም ውጽኢት ናይቲ ኣፍልጦ ሓረስቶት ንምዕባይ ዝተዋህበ ኣስተምህሮ፣ ናይ ሎሚ ዓመት ምህርቲ ማንጉስ ምስቲ ናይ ዝሓለፈ ዓመት ክነጻጸር እንከሎ፣ ብ13 ሚእታዊት ዕብየት ከም ዘመዝገበ ኣፍሊጡ። ኣግራብ ማንጉስ ኪኖቲ ዝህቦ ምህርትን ቁጠባዊ ረብሓን ኣብ ምክልኻል ፍግረ መሬትን ግርማ ከባብን እውን ዓብዪ ኣስተዋጽኦ ከም ዘለዎ ዝሓበረ ኣቶ ክሕሉ፣ ከምኡ እውን ትሕተ ባይታዊ ማይ ዘህብትም ንጥፈታት ከካይዱን ተላብዩ። ኣብ ዞባ ጋሽ ባርካ ብጉድለት ጽሬት ዝስዕቡ ሕማማት ንምቁጽጻር ብዝትግበር ዘሎ ዝተዋሃደ ስራሕ ኣብ ንኡሳን ዞባታት ሻምብቆን ተሰነይን ውጽኢታዊ ስራሕ ይዕመም ከም ዘሎ ተገሊጹ። ኣብዚ ዓውዲ እዚ ኣብ ንኡስ ዞባ ሻምብቆ ተቐማጦ ምምሕዳር ከባቢ ደንበ ኣስመራ፣ ኣብ ንኡስ ዞባ ተሰነይ ድማ ነበርቲ ምምሕዳር ሕለት ሲዲ ውሽጣዊ ሕግታት ብምጽዳቕ ይነጥፉ ከም ዘለዉ ወኪላት ኤሪና ሓቢሮም። ብመሰረት ዝተኻየደ ገምጋማት፣ ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ሓላፊ ከባብያዊ ጥዕና ኣቶ ዓብዱ ያዕቆብ፣ ህዝቢ ብሰብ ሞያ ጥዕና ንዝተዋህቦ ምኽሪ ብግቡእ ብምትግባሩ፣ ተርእዮ ተመሓላለፍቲ ሕማማት ኣዝዩ ከም ዝነከየ ገሊጹ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራትን ኣካያዲ ስራሕ ንኡስ ዞባ ተሰነይ ኣቶ ተስፋዝጊ ዑቕባዝግን በብወገኖም፣ ምምሕዳራቶም ኣብ ምውሃድ ናይቲ ዝዕመም ዘሎ መደባት ብዝለዓለ ከም ዝነጥፉ ብምርግጋጽ፣ ብነበርቲ ደንበ ኣስመራን ሕለት ሲድን ተወሲዱ ዘሎ ተበግሶ ካልኦት ከባቢታት ክስዕቦ ኣዘኻኺሮም። ኣብ ሚኒስትሪ ጥዕና ሓላፊ ጨንፈር ከባብያዊ ጥዕና ዶክተር ዞሚ ኣለሙ ብወገኑ፣ ጉድለት ጽሬት ዝጠንቆም ተመሓላለፍቲ ሕማማት ንምቁጽጻር ዝካየድ ዘሎ ንኮም ማእከል ዝገበረ ስርሓት ካብ ግዜ ናብ ግዜ ዘተባብዕ ምዕባለ የመዝግብ ከም ዘሎ ብምግላጽ፣ ብዝለዓለ ውህደት ክድፍኣሉ ምዃኑ ሓቢሩ። እዚ ድምጺ ሓፋሽ ኤርትራ እዩ። 59 ሚእታዊት ካብቲ ኣሜሪካ ተወሳኺ ቀረጽ ወሲኻትሉ ዘላ ንብረት ቻይና ብትካላት ካልኦት ሃገራት ዝፈሪ ምዃኑ ኣፈኛ ሚኒስትሪ ንግዲ ቻይና ትማሊ ኣፍሊጡ። እቲ ኣፈኛ መግለጺኡ ልዕሊ 20 ቢልዮን ዶላር ካብቲ ኣሜሪካ ገይራ ዝነጥፋ ትካላት ኣሜሪካ ከም ዝፈሪ ብምሕባር፣ እቲ ስጉምቲ ተገልቢጡ ንቁጠባ ኣሜሪካ ዝሃሲ ምዃኑ ገሊጹ። ኣፈኛ ሚኒስትሪ ንግዲ ቻይና ነዚ መግለጺ ዝህብ ዘሎ፣ ኣሜሪካ ኣብ ልዕሊ ንብረት ቻይና ዝወሰነቶ 34 ቢልዮን ዶላር ዝግመት ወሰኽ ቀረጽ ካብ ሎሚ ጀሚሩ ግብራዊ ከም ዝኸውን ኣብ ትገልጸሉ ዘሎ እዋን እዩ። መንግስቲ ቻይና፣ ምምሕዳር ፕረዚደንት ትራምፕ ነቲ ስጉምቲ ተግባራዊ ምስ ዘይገብር፣ ቅልጡፍ መልሰ ግብሪ ንምሃብ ድልው ከም ዘሎ ብተወሳኺ ኣጠንቂቑ። ምምሕዳር ፕረዚደንት ትራምፕ ዝወስዶ ዘሎ ቀረጽ ናይ ምውሳኽ ስጉምቲ ኣብ ልዕሊ ቁጠባ ኣሜሪካ ሃስያ ክህልዎ ከም ዝኽእል እዮም ክኢላታት ቁጠባ ዝሕብሩ። መንግስቲ ሶርያ ብሰንኪ እቲ ኣብ ሃገሮም ዝካየድ ዘሎ ሻውዓይ ዓመቱ ዝሓዘ ውግእ ዝተሰዱ ዜጋታቱ ንዓዶም ክምለሱ ጸዊዑ። መንግስቲ ሶርያ ኣብዚ ሳልስቲ እዚ ኣብ ዘውጽኦ መግለጺ፣ ኣብ ትሕቲ ዕጡቓት ተቓወምትን ግብረ ሽበራውያን ጉጅለታትን ዝጸንሐ ሰፊሕ ከባቢታት ሶርያ ናጻ ከም ዝወጸ ብምሕባር፣ ዜጋታት ኣብ ሃገሮም ኮይኖም ህይወቶም ክመርሑን ኣብ ዳግመ ህንጻ ሶርያ ኣበርክቶ ክገብሩ ዘኽእል ባይታ ተፈጢሩ ከም ዘሎን ኣፍሊጡ። ሰራዊት መንግስቲ ሶርያ ከካይዶ ብዝጸንሐ ስርሒታት፣ ኣብ ትሕቲ ዕጡቓት ዝጸንሐ ከባቢታት ዳርጋ ብምሉኡ ከም ዝተቖጻጸሩ ብምግላጽ፣ ስርሒታቱ ይቕጽል ከም ዘሎ ሓቢሩ። ኣብ ሶርያ ብዝተኸስተ ግጭት ልዕሊ 400,000 ሰባት ህይወቶም ክስእኑ እንከለዉ፣ ልዕሊ 5 ሚልዮን ናብ ካልኦት ሃገራት ከም ዝሃደሙ፣ ዕጽፍታቶም ድማ ኣብ ውሽጢ ሃገር ካብ ቤት ንብረቶም ተመዛቢሎም ከም ዘለዉ ጸብጻባት ይገልጹ። ቀዳማይ ሚኒስተር እስራኤል ቤንያሚን ነተንያሁ፣ ሃገራት ኤውሮጳ ኣብ ልዕሊ ኢራን ተሪር መርገጺ ክወስዳ ደጊሙ ኣብ ዝሃቦ መግለጺ ጸዊዑ። ቀዳማይ ሚኒስተር ነተንያሁ ነዚ ጻውዒት ዘቕረበ፣ ሓደ ዲፕሎማሰኛ ኢራን ኣብ ከተማ ፓሪስ ክካየድ ተወጢኑ ምንባሩ ምስ ዝተገልጸ መጥቃዕቲ ቦምባ ምትሓዝ ከም ዘለዎ ተጠርጢሩ፣ ብሰብ መዚ ጸጥታ ፈረንሳ ኣብ ትሕቲ ቀይዲ ከም ዝኣተወ ድሕሪ ምቅልሑ እዩ። እቲ መጥቃዕቲ ብመንግስቲ ኢራን ዝተወጠነ ምንባሩ፣ ብዘላ እገዳታት ኣብ ልዕሊ ቁጠባ ኢራን ወሪዱ ንዘሎ ክሳራ ሕነ ምፍዳይ ምንባሩ ገሊጹ። በቲ ገበን ዝተጠርጠሩ እቲ ኢራናዊ ዲፕሎማሰኛ ዝርከቦም ሰለስተ ጥርጡራት ብዝቐረበሎም ክሲ ፍርዳዊ መስርሕ ክካየደሎም ምዃኑ ብተወሳኺ ተፈሊጡ ኣሎ። ኢራን ምስቲ ዝተወጠነ መጥቃዕቲ ቦምባ ዝኾነ ምትእስሳር ከም ዘይብላ ብምንጻር፣ ብተቓወምቲ ሓይልታት እታ ሃገር ዝተነዝሐ ናይ ሓሶት ወረ ምዃኑ ሓቢራ ኣላ። ዝኸበርኩም ሰማዕትና፣ ዜና ቅድሚ ፍጻመ ኣርእስታቱ ክደግመልኩም። ኣብ ወጻኢ ዝነብሩ ዜጋታት ክኢላዊ ዓቕሚ ንምምዕባል ኣብ ዝግበር ዘሎ ወፍሪ ኣበርክቶኦም ከዕዝዙ ጻውዒት ቀሪቡ። ኣብ ዞባ ማእከል ምህርቲ ማንጉስ ክብ ንምባል ዝተኻየደ ጎስጓሳት ኣተባባዒ ውጽኢት ከም ዝተረኽቦ ተሓቢሩ። ኣብ ዞባ ጋሽ ባርካ ብጉድለት ጽሬት ዝመጹ ሕማማት ንምቁጽጻር ውጽኢታዊ ስራሕ ይካየድ ኣሎ። ኣሜሪካ ዝያዳ ቀረጽ እትውስኸሉ ዘላ ንብረት ብትካላት ካልኦት ሃገራት ዝፈሪ ምዃኑ ቻይና ሓቢራ። መንግስቲ ሶርያ ብሰንኪ ውግእ ተሰዲዶም ዝጸንሑ ዜጋታቱ ናብ ዓዶም ክምለሱ ጸዊዑ። ዜና በዚ ይፍጸም።